ዝሓለፈ 29 ዓመታት ድሕሪ ናጽነት ውልቀ መላኺ ኢሳያስ ኣብ ዘካየዶም ቃለ መጠይቃት ህዝቢ ኤርትራ ኣብታ ዝሓለፈት ቃለ መጠይቅ ሓሳብ ልቡ አንቢቡ ትጽቢቱ ስለ ዘይተማልኣሉ ክላ ኢሉ ከም ዝጓሃየ ረሲዑ ኣንታሎ ሙኸ ለቢሙ ድኾን ይኸውን ኢሉ ሃንቀውትኡ ብምሕዳስ ፍሉይ ነገር ክሰምዕ ሃረር ካብ ምባል ብኺሩ ከም ዘይፈልጥ እንተደጋጋሚ ግዜ ተራእዩ እዩ። እንተኾነ እታ ዳሕረወይቲ ቃለ መጠይቅ ካብታ ዝሓለፈት ዝገደደት ኮይና ምርካባ ኣመና ተደጋጊሙ ምትስፋው ስለ ዘሰልቸዎ ኣብዞም ዝሓለፉ ቀረባ ዓመታት እቲ ዝበዝሐ ዝቐበጾ ህዝቢ እንታይ ክንሰምዓሉ እንታይ ክንርእየሉ ገጹ ትርሓቕ ክብል ይስማዕ ከም ዘሎ ንኹሉ እንዳተጋህደ መጺኡሎ ንስምዒት ናይቲ ኣብ ውሽጢ ሃገር ዘሎ ብቴሌቪዥን ዝከታተሎ ህዝብና ብቁፅሪ ክትልክዖ ዘጸግም እኳ እንተኾነ ኣብ ወጻኢ ኣብ ስደት ዝነብር ህዝቢ ኤርትራ ብኢንተርነት ኣብ ዩቱብ ንቃለ መጠይቅ ውልቀ መላኺ ኢሳያስ ዝህቦ ዘሎ ናይ ጽልኢ ግብረ መልሲ ዘይሕሱ ኣሃዛት ዘለውዎ ርኡይ ጉዳይ እዩ። እቲ ብምሕደራ ኢሳያስ ብቐጥታ ዝትንከፍ ኣብ ውሽጢ ሃገር ዝነብር ህዝብና ዕድል እንተዝረክብ ነይሩ ግብረ መልሱ ካብዚ ኣብ ርሑቕ ስደት ዘሎ ህዝብና ብዕጽፍጻፍ ዝኸፍአ ክኸውን ከም ዝኽእል ድማ ባህርያዊ እዩ። ንኣብነት ከምዚ ኣብ ገጽ ቴሌቪዥን እትርእይዎ ብ3 ሕዳር 2018 ብዛዕባ ስምምዕ ሰላም ምስ ኢትዮጵያ ኣብ ቴሌቪዥን ኤርትራ ዝገበሮ ቃለ መጠይቅ 1500 ጥራይ ክድግፍዎ ላይክ ክገብሩሉ ከለዉ 9800 ተኸታተልቲ ዳርጋ 10000 ተኸታተልቲ ኣይተቐበልዎን። ጽልኦም ንምግላጽ ድማ ዲስላይክ ኢሎሞ ኣብ ትርኢቶታት ህዝቢ አንጻሩ ዝዝረብ ዝነበረ ካብቲ ናይ ምልክት ዝገደደ ስለ ዝነበረ ድማ ከም ዘይረአ ገይሮም ዓጽዮሞ ኣብቲ ብነሓሴ 2019 ኣብ ሳዋ ዝገበሮ ቃለ መጠይቅ ከዓ ግብረ መልሲ ህዝቢ ኣሉታዊ ከም ዝኾነ ኢሳያስን ዓሻኽሩን ብተደጋጋሚ ስለ ዝተማሃሩ ነቲ ናይ ርእቶ ሳንዱቕ ጥራይ ዘይኮነ ነቲ ደገፍን ተቃውሞን ዝገልጽ ምልክት ኢድ ላይክ ዲስላይክ እውን ዓጽዮሞ እዚ ኣብ ኢንተርነት ንልቢ ኢሳያስ ዕውልውል ዘምጽኣሉ ምናልባት እውን ሓደ እዋን ንኻልኣይ ክፋል ቃለ መጠይቅ ተቋጺሩ ክጠልም ዘገደዶ ምኽንያት እዚ ርኡይ ጽልኢ ህዝቢ ኤርትራ ክኸውን ከም ዝኽእል ፍሉጥ እዩ። ኣብ ዝኾነ ክፍልታት ዓለም ከምዚ ዝኣመሰለ ኣድማሳዊ ጽልኢ ዘጋጥሞም ጥራይ ዘይኮነ ገለ ናይ ፖሊሲ ጌጋ ዝገበሩ ዋላ ኣብ ዘረባ ዝተዓንቀፉ መራሕቲ ካብ ስልጣን ባዕሎም ክሰናበቱ ምርኣይ ልሙድ እዩ። እቲ ብቐደሙ ብሕርያ ህዝቢ ዘይኮነ ሰብና ሓረደና ጎመደ ብሴፍ ስልጣን ዝገበተ ኢሳያስ ደረቐኛ ግን ዋላ 100 ካብ 100 ሰብ እንተጸልኦ ድንብርጽ ዝብሎ ኣይኮነን። በዚ ኸ እዩ ነቲ ኣይሰምዓካን ኣይፋል ዝብሎ ዘሎ ህዝቢ እንደገና ፍቶ ጽላእ ስማዕ ኣይትስማዕ ክዛረብ ኢሉ ጽባሕ ኣብ መስኮት ቴሌቪዥን ክቕልቀል ቆጽራ ሒዙ ዘሎ ርግጽ እዩ። ቃለ መጠይቃት ኢሳያስ ኣብ ቅድሚ ህዝቢ ኣሰልቻዊ ዝገብሮ ህዝቢ ክፈልጦ ኣለዎ ዝብሎ ሓበሬታ ክሕብር ዘይኮነስ ጸርፍን ዝጽረፉን ቆጺሩ ክዛረብ ኢሉ ኣብ ቴሌቪዥን ስለ ዝቐርብ እዩ። ናይ ባድመን ተሓተትካዮ ናብ ሓኒሽ ዝምለስ ናይ ሳዋን ተሓተትካዮ ናብ ማሞስ ዝምርቀፍ ኢሳያስ ህዝቢ ንኽሕብር ዘይኮነስ ህዝቢ ኸዳናግር እዩ ቃለ መጠይቅ ዝገብር። ብዝኾነ ሓደ ግዜ ሕቶውን መልሲ ስለ ዝኾነ ዋላ ከምቲ ናይ ዝሓለፈ ቃለ መጠይቁ ብዛዕባ ምሕንጻጽ ዶብ ተሓቲቱ ሰዓት ይዕገሽጊሹ ብጎቦ ዝሓለፈ ኣይመልሶ ህዝባዊ ሕቶታት ብዝኾነ መንገዲ ክቐርበሉ ኣለዎ። ከምዚ ክቢልና ዝጠቐስናዮ ኢሳያስ እቲ ህዝቢ ክሰምዖ ዝደሊ ጉዳያት ዘይኮነ ንሱ ክዛረቦ ዝደሊ እዩ ንቃለ መጠይቅ ዝበግሶ። በዚ መሰረት ምናልባት ሎሚ ኢሳያስ ክዛረበሎም ካብ ዝደልዮም ዛዕባታት ሓደ እቲ መሸፈኒ ናይቲ ምስ ኢትዮጵያ ካብ ነዊሕ እዋናት ሒዙ ዝሓልሞ ዝነበረ ፖለቲካዊ ውህደት ዝጥቀመሉ ካብ 1993 ናትሒዙ ንህዝቢ ኤርትራ ክሸውደሉ ዝደለየ ቁጠባዊ ውህደት ወይ ድማ ኢኮኖሚክ ኢንቴግሬሽን ክኸውን ይኽእል እዩ። ቁጠባዊ ውህደት ግን ምስ መን? ኢትዮጵያ በቲ ዘለዋ ዓሌታዊ ምትፍናን ከም ሃገር ምቕጻላን ዘይምቕጻላን ኣብ ስግኣት ወዲቑ ኣብ ህጹጽ ናይ ጸጥታን ድሕነትን ህመት ኣብ ትርከበሉ ዘላ ሰዓት ብኸመይ እዩ ምስ ኢትዮጵያ ቁጠባዊ ውህደት ክግበር ዝከኣል? ነቲ ኢሳያስ ምስ ኢትዮጵያ ዝደልዮ ፖለቲካዊ ውህደት ዞባዊ ኣምሲልካ ንምትላል ብተደጋጋሚ ትጥቀስ ዘላ ሶማል ንገዛ ርእሳ ከም ሃገር ደው ኣብ ዘይበለትሉ ህሞት ከመይ ላይ ኣመሓውር ቁጠባዊ ውህደት እትኸውን? እቲ ጉዳይ ብሓቂ ዞባዊ እንተኾይኑ ሱዳንን ጅቡትን ስለምንታይ ኣብቲ ውህደት ዘይተጸምበራ? ልዕሊ ኩሉ ግን
ነፍሱ ወከፈን ዘን ሃገራት ኤርትራ ብሰንኪት ባዕሉ ኢሳያስ ዝፈጠሮን ከም መሓድሮ ዝነብርን ዘሎ ውሽጣዊ ፖለቲካዊ ቅልውላው ኢትዮጵያ ብሰንኪት ያመንጎ ኦሮሞን አምሓራን ትግራይን ካልኦትን ዘለዋ ፈተነ እቲዋ ዘሎ ዓሌታዊ ምትፍናን ተዋጢረን እተን ሃገራት በብውልቀን ደው ክብላ ብዘይከኣላሉ ግዜ ከመይ ለኔን ቁጠባዊ ውህደት ከካይዳ ዝኽእላ ምዝያ ተሓሒዱ ኢሳያስ ዋላ ሓንቲ መደብ ዘይብሉ ክንሱ ንኤርትራ ሕልምን ባህግን ልምዓት ዘለዎ ክመስል ኣብ ፈቆዶ ኣኼባታት ዘውርዮ ብዙሕ ናይ ልምዓት ውጥናት ኣለና እንታይ ሞ ዝሓሳድ ወያነ ኸላ ትጻባኣና ኣላ ክብል ነታ ን20 ዓመታት ዘብለያ ምስ ኣብያ ዝተራኸበሉ እዋን ድማ ጌም ኦቨር ዝበላ ወያነ ምስ ከይትሞቶ ክከናኸና ዝስማዕ ምዃኑ ዝደንጹ እዩ እዚ ድማ ኣንታ ኢሳያስ ነታ ሞይታ ዝበልካያ ወያነ ምኽንያት ኣብ ትደልየሉ ሰዓት እተበራብራ ደኣ ፈጣሪ ዲኻ ጠንቋሊ ዘብል እዩ ኢሳያስ መደብ የብሉ ውጥን ቅልውላው ናይ ምፍጣር ሽሑር ጥራዩ ዘለዎ ካልእ ኢሳያስ ነቲ ብኢደወነኑ ዝሰርቆ ወንበር ናብ ቃሬዛ ቀይሩ ሃገር ለኪሙ ተደኒሱ ከሎ ዝሰርሕ ያኢ ክመስል ደጋጊሙ ክዛረበሉ ዝደሊ ርእስቲ ኢንቨስትመንት ወይ ድማ ቁጠባዊ ወፍሪ እዩ እንተኾነ ኣብታ ን29 ዓመት ካብ ዓመት ናብ ዓመት ካብ ቁጠባዊ ትሕቲ ቅርጻ ክሳብ ቁጠባዊ ምንቅስቓሳና ተዳኸመት ክትከይድ ዝጸንሐት ህዝባ ጽግዕተኛ ድኳናት ሕድሪ ህግደፍ ክኸውን ተፈሪዱላ ዘሎ ሃገር ኣብታ ዋንነት ኢሳያስን ጭፍሩኡን ጥራይ ዘፍቅድ ብልሹ ናይ ግበታ ቁጠባዊ ፖሊሲ ዘለዋ ኤርትራ ብስም ሃገራዊ ኣገልግሎት ብጊላዊ ዕዮ ተዳኺሙ ብዋሕዚ ስደት ክጽንቀቕ ዝጸንሐ ንቁጠባዊ ወፍሪ ዓንዲ ሕቆ ዝኾነ ዓቕሚ ሰብ ኣብ ዘይብሉ ሃገር ከመይ ዝኣመሰለ ወፍሪ እዩ ክካየድ ብቑዕ ኣገልግሎት ፀዓትን ማይን ኣገልግሎት ባንክ ቀረብ ናይ ወፃኢ ሸርፊ ፍትሓዊ ሕግታትን ነፃ ቤት ፍርድን ብዝሕን ትምህርትን ዘለዎ ዓቕሚ ሰብ ኣብ ዘይብላ ሃገር ህዝባ ኣብ ሓደ ወርሒ 5,000 ናቕፋ ጥራይ ካብ ባንክ ከውፅእ ዝፍቀደሉ መንግስቲ ኣብ ዝደልዮ እዋን ቁማር ከይብሎ ዋሕዝ ዘይብሉ ህዝቢ በንጻሩ ካብ ማንም ንላዕሊ ዕፁ ፖሊሲ ኣብ ዘለዋ እቶም ቀጢን ጠባይ ኢሳያስን ህግደፍን ዘጽንዕዎ ነጋዶ እኳ መጻር ሲኢኖሞ ፈቆዶ ኣፍሪቃ ንዓለም ዝተበተኑላ ሃገር እሞ ከመይ ለያ ናይ ወፃኢ ወፍሪ ክትስሕብ ኢሳያስን ልኡኻቱን ኣብ ዝሓለፈ ኣዋርሕ ነቲ ኣብ ስደት ዘሎ ኤርትራዊ ሰቢኾምን ሽሒጦምን ዘይተዓወትሉ መዳይ ወፍሪ እሞ ኣብ ቃለ መጠይቕ ኢሳያስ ተሓሊቡ ከመይ ዝኣመሰለ ጽባኢ ኸውፅእ እንተቲ መሬት ሰላም ኮይኑ እዩ ምስ ጎረቤት ፍቕሪ ኣብ ሃገር እውን ወፍሪ ኣጉላዕሊዑ ሃየ ኣብ ስደት ዘለኹም ተቐዳደሙ ከይትቕደሙ ዝብል ናይ ሓሶት ኣውዒት እኳ ኣሽምባይዶ ብቃለ መጠይቕ ኢሳያስ ብላዛ ገጣሞን ዘያሞን እኳ ኣይተጠዓዓመን እቶም ብእግሮም ዝምርሹ ዘለዉ ቃፍላያት ስደት እዮም ምስክሩ ሓተታ ዘድልዮ ኣይኮነን ማዕበል ስደት ግን ካብ ቀደም ሓሲሙ ካብ ውልቀ ሰባት ናብ ስድራ ቤታት ሰጊሩስ መርዓን ደርዓን እኳ ምስ በጋሚዶታት ኣዲስ እናተሓላለኻ ዳሱ ኣብ ስደት ተተኺሉሎ ስለዚ እቶም ኪኖ ቀዳምነት ህዝቢ ኤርትራ ኢሳያስ ክዛረበሎም ዝደሊ ኣርእስታት እውን መትሓዚ የብሎምን ኣብ ከምዚ ኩነታት እምበኣር እስከ ነቶም ናይ ብሓቂ ናይ ህዝቢ ሕቶታት ንመልከት ብምሸቱ ኣብ ዝሕጥበ ጽሑፍ ዝምስ በጻሕና ከም ኢሳያስ ነቲ ዘረባ ባዕልና ክንውድኦ ኣይደለናን ጽሑፍና ኣቋሪፅና ቅድሚ ሒደት ሰዓታት ኣብ ናይ ፌስቡክ ገጽና ንህዝቢ ጽባሕ 7 ለካቲት ኢሳያስ ክሕተቶ እትደልይዎ ሕቶታት ጸሓፉልና ክንብል ኢና ንተኸታተልቲ ቴሌቭዥን ኣሰና ተወኪትናዮም ንሳቶም ድማ ውሽጢ 5 ሰዓታት ልዕሊ 250 ሕቶታት ገዲፎምልና ገለ ካብቲ ሕቶና መስርሑ ከይወድአ ቆንጪልና ዘቕረብናዮ ናይ ህዝቢ ኤርትራ ሕቶታት ከዓ ነዚ ይመስል ሲስ ኣፈወርቂ ቀዳማይ ዶክተር አብይ ምስ ኢሱ እንካፈሎ ዓሰብ እዩ ኢልና ሞ ክቡር ፕሬዚደንት እዚ ልኡላውነት ኤርትራ ምድፋር ኣይኮነን እንታይ መልስኻ ካልኣይ አብይ ንስኻ ኢኻ ትመርሓና ኢልካዮ መራሒ ኤርትራ ንስኻ ዶ ይኮንካን ወይስ ኤርትራ ክመርሕዋ ዝኽእሉ የብላን ዕቑቢት እስጢፋኖስ ህዝቢ ኤርትራ ኣብ ዝደለዮ ስልጣነይ ክገድፍ ኢልካ ነርካ ሞ ህዝቢ ኤርትራ ስልጣንካ ክትገድፍ ካብ ዝደለየካ ድማ ልዕሊ 26 ዓመት ሓሊፍሎ ብዛዕባ ዝኸ እንታይ ሓሳብ ኣለካ ሙሉእ ተስፋሃንስ ርእይቶ ቀዳማይ ኤርትራ መንእሰይ ኣልቦ ኮይና ምህላዋ ምስ ኢትዮጵያ ትገብሮ ዝምድና 000 እዩ ሕቶታት ቀዳማይ ኣይከሰርናን እንዳበልካ ንምንታይ ተባጩ ካልኣይ እቲ ዝቀደድካዮ ቅዋም
معاسيخات سفيو قبري هو سمري قداماي كاب سلطان ناي موراد بروغرام على كادو كالاي مس إثيوبيا زقبر زلو سممع حزب يفلطون انتاي توسنو خمزلخم زي فلت حزبي يمرحي مبال يقال ديو مخنياتو حزبي كزاربلهم زقبا بعلم حسبتي بعلم تقبرتيهم سالساي ኣብ 2001 ዝተኣስሩ ፖለቲከኛታት ምስ ኢትዮጵያ ርክብ ጸኒሕዎም ኢልኩም ኣሲርኩሞም እሞ ሕጂ ንስኹምን ርክብ ጌርኩም ኣለኹም ሕጂ ኸ እስር ቤቶም ስለምንታይ ክቕጽል ተደልዩ ሰላም ኮይኑ ካብ ዝበሃል ድሮ 2 ዓመት ጌርሞ እንታይ ኣሎ ብዛዕባኦም ከ ራብዓይ ካርታ ኤርትራን ኢትዮጵያን እናሓወሱ ካብ ሰማያት ኢትዮጵያ መግለጹን ኣይሃብኩምን ክሳብ ኣምባሳደር ኤርትራውን ኣብኡ ውዒሉ ኣብ ክንደይ ዓገብ ኣድናቆትዩ ክገልጽ ውዒሉ እዚ ኸ ብኸመይኹም ትርእይዎ ሓምሻይ ህዝቢ ኤርትራ ዝበዝሕ ተሰዲዱ ብፍላይ ከዓ እቲ መንእሰይ በዓል ዓቕሚ ኢሳያስ ምስ ትወርድ ሃገሩ ክሃንጽ እድሉ ከም ዘሎ ንምንታይ ኢኹም ክትሰምዕዎ ዘይትደልዩ ቢንያም ተኽለሽፍታ ዝኸፍአ ኸይመፀ ንስኻን ኮራኩርካን መዓሲኹም ስልጣንኩም ንህዝቢ ኤርትራን መጻኢ ወለዶን ተረክብዎ ተስፋይ ወልዳይ ሃገር ክመርሕ ኮንትራት ዝሃበን የለን ከም ዝበልካ ዝዝከር እዩ ስለዚ ብዓመፅ ሒዝካዮ ዘለኻ ስልጣን ህዝቢ ኤርትራ መዓሲኻ ትለቅቕን ኢድካን ህዝቢ ኤርትራ ትህብን ድል ተኪኤ እቲ ቀዳማይ ቋምሲ ሞይቱ ከይተተግበረ እቲ ኣብ 2014 ዝበሎ ኣብ 24 ጉንበት 2014 መርሓ ፖለቲካዊ ሃገራዊ ዝቕይስ ቋምከ እንታይ ኣሎ መቕደስ ጓል መብሬ ንውሓት ሃገራዊ ኣገልግሎት 18 ወርሒ እዩ ስለምንታይ ነቶም ቀዲሞም ኣገልግሎቶም ዝወድኡ ከም ዝፋነው ተገይሩ እቶም ሓደስቲ ጥራይ በቲ ምድብ ግዜ ኣገልግሎቶም ከም ዝፍጽሙ ዘይግበር መድሃኔ ተወልደ ብርሃን መጥሓስ ልኡላውነት ኤርትራ ኣብ ካርታ እናተረኣየን ከሎ ምስቃጥካ ናትካ ባህጊ ስለ ዝኾነ ዲጽቂጥካ ዋናታት ኤርትራ ከምቲ ዝሓሰብካዮ ኣይጸነትናን እሞ መዓሲኻ ና ዚምባብዌ ወይ ተንቤን ተሃድም ማርታ ዮሃንስ ዳሃይ እሱራት እንታይ ኣሎ ኤሪትሪያ ሪቪው ካቢኔ ሚኒስትራት ስሩዕ ኣኼባ ኣለዎም ድዩ ዋላስ ክትደልዮ ከለኻ ጥራይኻ ንስእልን ፕሮፓጋንዳን ትዕድመው እዮብ ገዛኢ ቀዳማይ ምርጫ መዓሲዩ ክግበር ካልኣይ ቋም መዓሲዩ ክትካል ሳልሳይ እስራት መዓሲዮም ክፍትሑ ራብዓይ ሓይሊ ባሕሪ ኢትዮጵያ ኣበይ ክምስረት ኢልካ ትሓስብ ሓምሻይ ጉዳይ ስብሓት ኢፍሬም ኣብ ምንታይ ኩነታት ኣሎ መን ኢኸ ሃራሚኡ ሻድሻይ ኣብ ስደት ዘሎ መንእሰይን ህዝብናን መዓሲዩ ዓዲ ክምለስ ብርሃነ አንገሶም ህዝቢ ኤርትራ ን30 ዓመት ዝተቃለሶ ቃልሲ ውጽኢቱ እቶም መተካእታ ንኽኾኑ ተስፋ ዝነበሮም መንእሰያት ብፍላይ ከዓ ደቂ ስውኣት ኣብ ባሕርን ሰሃራን ይጠፍኡ ኣለዉ ስለዚ እቶም ንስለዚ ሃገር ዝተሰውኡ ውጽኢት ከም ዘይተረኽቦ ንኹሉ ንጹር እዩ መፍትሒ እዩ ኸ እንታይ እዩ ትብል ኢሳቅ ኣማኒኤል ቀዳማይ ህዝቢ ኤርትራ ይኣክል ይብል ኣሎ ብዛዕባ እዚ እንታይ ትብሎ ኣለካ ካልኣይ እዚ ኣብ ኢትዮጵያ ኣይ ከሰርናን ዝበልካዮ ኸ ህዝቢ ኣይተቐበሎን ኣብዚ ኸ እንታይ ትብል ሳልሳይ ዶብና ስለምንታይ ዘይሕንጸጽ ራብዓይ ቀዳማይ ሚኒስተር ኢትዮጵያ ኸ ስለምንታይ ናይ ሃገርና ውክልና ተዋሂቡ ክብሮም ርእሶም ጉዳይ ቋም ኣበይ በፂሕሎ ዶብ መዓሲዩ ክሕንጸጽ ሄኖክ ሞስ ዝርዝር ሓበሬታ ብዛዕባ ሙቓም ሓይሊ ባሕሪ ኢትዮጵያ ኣብ ባሕሪ ኤርትራን ንምንታይን ብኸመይን ኣብዛ ቃለ መጠየቕ ተተሓተለይ ሉቃስ ወልዱ ክፍለ እቲ ሕቶታት ማዕለያ የብሉን ግን ጥቕልል ብዝበለ ገጹሉ ምጽማጹ ካብ ገጽ ምድሪ ኤርትራ ከልግስ ንሓቶ ተመልሶ ገብረ ኢየሱስ ቀዳማይ ኣብ አዲስ አበባ ኸድካ ንሰለስተ ወለዶታት ብዘይ ምኽንያት ተፈላሊና ጸኒሕና ዝበልካዮ ምስ ኢትዮጵያውያን ካብ ካልኦት ሃገራት እንታይ ፍሉይ ርክብ ስለትደሊ ኢኻ ካልኣይ
كابلومي ندحار دكتور أبي إخا تمرحنا زبالكايو مريحنت نيرتراوي كتركب دليت سلازي بالكاديخا لومي دحر عسران شمونتن عسران تشعتن عمت نحادة إثيوبياوي مريحنت تهبو زلخا سالساي G15 أبي اللو أب إرترا ببوليتيكا مخنياز زتأسري كاب سبعة تحيزو زوات إيلان نزم كلهم سبات بخميخا تطفئهم الرابعاي إذا خلو جكاني أبلع لحزب إرترا كتفتسم زقددكا انتايو مبقسيو تسفى ميكائيل عقبا ميكائيل قداماي إذا خلو دم تفاسيسنا مس إيتوبيا سلام كابتا قبره حراي تصبو بانصارو ግን ኤርትራውያን ምስ ካልእ ውድባት ኮይኖም ሃገራዊ ግቦኦም ዝገበሩ ካብ ግዜ ናጽነት ክሳብ ሕጂ ብሰንኪ ፖለቲካዊ እምነቶም ካልእ ኣበር ዘይብሎም ዓዶም ኣይረኣዩን እንታይ መልስኻ ካልኣይ ናይ ዝግኽፍሉ ስለምንታይ ዓዱ ክቕበር ዘይኣቱ ሰብዶ ምስ ሬሳ ይባእስዩ ሳልሳይ ክሳብ መዓሲኻ ነዚ ሃገር ብዘይ ቋም ክትመርሓ رابعاي سلامنتاي أسرات نافردي زي كربو حمشاي مس إثيوبيا تفرارو مزلخا زرزراتو حزب إرترا كفلطو مسالي بلونديو شاد شاي سلطان أبراهام ودخا كتهبو حلم اللكادو استيفانوس تملسو قداماي إسياس نأبي مراحينا كبلو كلو انتاي مالوتيو كم إلو كبقعجن نتيزبولو أي تكبرون سلامنتاي كلا أي إسياس كباد ما كيلاقكم أبدا زررب أي نجبرن يبل نيرو دهارجن نقول داي دوب شلاليلو عرق فتسيمو سلامنتاي سالساي أي كسرنان زبهال اتوم عسرا شح سوقات كسارا يكونون ديوم بسنك ويانا يبهال كم زينبره أب قطباز تفتر عنوت كسارا يكون انديو رابعاي دوب تخفيتو نيرو سلامنتاي تعطيو من قد أير إيتوبيا جن أي تخلكلان سلامنتاي مخاين تراي زخلكلا حمشاي كاب عدنا بمليونات زد تارخ بأتاوي أبي أتيو نقرب إلكتريكن ماين زي كونديو شاد شاي سلام كوينو إنا تبهله كسع معاسيو ناتقا نقداو منك إسقاسن ناتقا قطباون كخلكال شاوعاي حلمي سوقاتن حزبي إرتران إز حجي زلناي هيوت دي كخون زلوو شامناي يونيفرسيتي أسمرا سلامنتاي تعطيو قرورو يبلالو كم يونيفرسيتي زيدلن تخوينو سلامنتاي كال أغلقلوت منغستي زي قبرالو قرماي ود صحايتو قداماي قدمي شحنت شعاتميتن تسعان حادن بتعلمج ملحسكا تلفلفو زنبركا تكبير يوم يدو تبل قال خابقوم ها بزحنت سلفتات لا متكال قواما وسرعات ها معبلتي هاجر ممسرات قصر خلته كابز دقفو خان كابز قاومو خان مناميو اب قنوع منقد زلو تبل سالساي عد هالو ختقمت زقددكا انتايو رابعاي زي سرقايو مليونات گنزب ابيناي بانكي تخزنو لخا إساياس سكوا كنديناي كي سمعو ولا انت سمعو نابي كي ملسو كمتي أبز حلفق على متأيقون مملكات دوبات بزملكات زقبرو حشوية نتمس غازيت إنياتات تي في إرتو وعي اللوز متسحطو خي ترفيا قلبو زقبرو اللي كونان انت نحنا مو ناي هزب حطو أقربنا مبتعانا غيرنا لنا كم بعال إساياس نزا أمسلون نبسوم ترايز سمعو هزباو حطو كملسو زي تفترون زي دفرون قبتي زقرب حطون قزار أسوون ملسس لزقوني فرق سراح سليتنا لو أتز ترفيا قديخم يو بقندو هزبي إرتراب زقوانزي كاب إساياس تسبيو حدا نقر نتتكال زبان حيزو زخدلو معالتي مكلت أفدا أمبر حتو تاتو مملا سايكونان ملكي فرس حقين